ሰላም፣ ኣነ ሎማዓንቲ ቪድዮና በዚ ሎሚ ዕለት እዚ ኣብዚ ማሕበራዊ ሚድያ ኣዘራረብቲ ኮይኖም ዝወዓሉ ቪድዮታት ኣኻኺበ ሒዘልኩም መፅየ እኒኹ። ንብዙሓት ዘደንገጸ ጉዕዞ ኣወል ስዒድ። በዚ ሎሚ ዕለት እዚ ኣወል ስዒድ ናብ ምንታይ ቦታ ምዃኑ ዘይተፈለጠ፣ ንሱን ኣባላት ጽምዶን ብሓባር ብምዃን ዘይተፈለጠ ጉዕዞ ገይሮም ኣለዉ። ካብ ኤርትራ ንወስዶ ተመክሮ ግን ኣለና። ዘይከሓድ ሓቂ። ክንወስዶ ዝግበአና ተመክሮ ኣለና። ሸይጦም ምዃኖም መረጋገፂ ኣለካ ዶ ኢለ ንዓኻ ኣቕሪበልካ ኣለኹ። መረጋገፂ ምቕራብ ሓንቲ እያ። DNA እንተንሕቶ እምበር ሸይጣን ክብለካ ኣሎ። ኣይምልከተካን ክብለኒ ኣሎ። እዚኣቶምን ካልኦትን ነዚኦም ዝመሳሰሉ ካልኦት ሓደሽቲ ቪድዮታት ብሓባር ብምዃን ክንርኢ ኢና። ሰናይ ምክትታል። ኤኒዌይስ ደቂ ዓበይቲ ነቲ ቻናል እዚ ሓደሽቲ ዝኾንኩም ሰባት ላይክ፣ ሼር፣ ሳብስክራይብ እናገበርኩም ጀምርዎ። ናብ ቪድዮና። ካብ ኤርትራ ንወስዶ ተመክሮ ግን ኣለና። ዘይከሓድ ሓቂ። ክንወስዶ ዝግበአና ተመክሮ ኣለና። እንታይ እዮም ንስኻ? ብዙሓት ኣለዉ። ንኣብነት? ብዙሓት እዮም። ሓደ ሃገር ንምምስራት ዝኸድዎ መንገዲ ንሕና ክንመሃረሉ፣ ንሕና ክንላወሶ ዘለና ጅግንነት ኣሎ። ሃገር ንምምጻእ ካብዞም ገበጥቲ ናይ ሽዋ፣ እዞም ሰተይቲ ደም፣ ካብኣቶም ንምግልጋል ካብ ኤርትራ ንመሃሮ ነገር ብዙሕ እዩ ኢለ እየ ዝሓስብ ኣነ ይብለካ ኣለኹ። ኣነ እየ ዝሓስብ ኣለኹ። ኣብ ሰራዊት ዘሎ ኣወዳድባ፣ ኣብ ናይ ዲፕሎማሲ ዝኸድዎ መንገዲ፣ ሕብረተሰብ ኣብ ምውዳብ፣ ጸጥታኻ ኣብ ምውሓስ፣ ኣብ ውሽጢ ሕዚ እኮ ምዕራባውያን ኣትዮም ሕዚ ኣብ ኣስመራ ሓንቲ ነገር ኣይሰርሑን። ቅርሺ ሂቦም፣ ንእገለን ንእገለን ቅርሺ ሂቦምስ ኣብ ጎደና ሓርነት ንዓ ሰላማዊ ሰልፊ ውጻእ ኢልካ ክወጽእ ይኽእል። ኢዶም መስደዲ ከልኪልዎም። ሓደ። ካልኣይ ንፖለቲካ ዝገላውጦ ሰብ ከም ኢሳያስ የለን። ሓቂ ክነግረካ። ሕዚ ትገሊኡ ሰብ እሞ ንሕማቕ እንዳውዒልዎ፣ እሞ ንኸምዚ እንዳውዒልዎ፣ ገለ መለ ይብሉ። መዓት መንግስታት ኣብዚ ክገለባበጡ እንተለዉ፣ ካብቶም ናትና ሒዝካ ማለት እዩ። ናትና እኮ መዓት ሰብ እዩ ተገለባቢጡ ኣብዚ። ካብ ሃይለ ስላሴ ክሳብ ኣብይ ኣሕመድ፣ ክሳብ ሕዚ ከምኡታት ክትርኢ ኢኻ። መዓት እዩ ተገላቢጡ። ውጽኢት እቲ ዲሞክራሲያዊ ኣካይዳና ዲሞክራሲ ኣይኮነን። ዲሞክራሲ ኣብ ሰላም ኢኻ ትሃንጾ። ሰላም ክሳብ ሕዚ ትግራይስ ዲሞክራሲ ንህነጽ ስንብል ሕዚ ኣብ ትግራይ ኣብይ ኣሕመድ የስርሐና፣ ምዕራባውያን የስርሐና። ያው ትርኢ እኮ ኣለኻ፣ መናእሰይ ቅርሺ እናሃቡ 10,000 እኮ በቕሊ እናሸለሙ፣ ግዛዕ እናሸለሙ፣ ወረቐት እናጸሓፍኩም ከወሉ፣ ፌስቡክ ዝበሃል፣ ግዛዕ ዝበሃል ክፈቱ፣ በቃ ከይትዓጽውዎ፣ ከምዚ ገበረ፣ ካብኡ ንሓደ ውድብ እናደብደብካ፣ ግዛዕ እናበልካ ዝግበር ዘሎ ከይዲ ናይ ማን ሰላም ንምምጻእ ኣይኮነን። ተጋሩ ባዕልና ንባዕልና ኮይና ንዋጋእ ኣለና። ብቐዳማይ ክልተ ተጋሩ፣ እቲ ሓደ ቀታሊ፣ እቲ ሓደ ተቐታሊ ኮይኑ፣ ተጋሩ ባዕልና ንባዕልና ክንጠፍእ እንተለና፣ ናትና ባህጊ ጌርካ ከይትወስዶ፣ ናትና ድሌት ጌርካ ከይትወስዶ። ናይ ባዕልና ጸገም ኣለና ዶ? ኣለና። ግን ከ ናይ ደገ እውን ኣሎ። ስለዚ ሰላም ክመጽእ፣ ርግዓት ክመጽእ፣ ከመይ ጌርካ ጸጥታ ተውሕስ፣ ከመይ ጌርካ ጠንካራ መንግስቲ ትፈጥር፣ ከመይ ጌርካ ናብ ልምዓት ትኸይድ ዝብል ነገር እሱ ሽግር ኣሎ። ካልኣይ ንኤርትራ ዝምልከት ነገር ሕስብ ዝል ኢሉ ናበይ ይኸድ? ሕገ መንግስቲ ዘይብላ ኤርትራ እንታይ ኣተወካ? ኣብ ኤርትራ እኮ ፎቅ ኣይተሰርሐን እንታይ ኣተወካ? ኣብ ኤርትራ እኮ ቤት ትምህርቲ ከምዚ የለን እንታይ ኣተወካ? እሱ ዝሓትዎ እቶም ዜጋታት እዮም ባዕሎም። ቤት ትምህርቲ ግበረልና፣ መንገዲ ስርሓልና፣ እዚ የእትወልና፣ ከምዚ ግበረልና፣ ዩኒቨርሲቲ ክፈተልና ዝብልዎ እቶም ናይ ዜጋታት እዩ። ንዓይ ኣይምልከተንን። ኣብ ኣስመራ ከምኡ ክህሉ ዶ? ዝኾነ ሰብ እዩ ዝቕበሎ። ኣብ ኣስመራ ክልተ ሰለስተ ዩኒቨርሲታት ዝህልዋ፣ ኮሌጃት ዝህልዋ፣ ኣስመራ ስኢላ ብመንገድን ብግዛዕን ዝዓ ስኢላ ብርቕርቕ ተትብል፣ ህዝቢ ኤርትራ ስኢሉ ተዝሓልፈሉ፣ ብኢኮኖሚ፣ ብግዛዕ፣ ብሳይንስ፣ ብቴክኖሎጂ ተዝሓልፈሉ፣ ኣነ ዝጉድኦ ነገር የብለይን። ዓዲ ኣሕዋተይ ከይደ ኣብኡ፣ ከም ድሌተይ ዝናነ፣ ከም ድሌተይ ይኸውን። ግን ገለ ገሊኡ ኣብ ዘይምልከቶ እውን ይኣቱ። እዋ፣ እንዳኣተወካ ብዛዕባ ትግራይ እንደግበር። ካብኡ ብዛዕባ ትግራይ ንኸይንገብር ከልኪልና፣ ከምዚ ገይረና፣ ህዝባዊ ግንባር ከምዚ ገይረና፣ ሰላም ፍጠር። እታ ሕዚ ንጽዕራ ዘለና ጽምረት ንዓኣ እያ። ኣብቲ ዘራኽበካ ንዑ ከፍ ንበል። ዋ፣ ዕሽነት ኢና ንገብሮ ዘለና። ኣነስ ንዓኻ ክቐትለካ፣ ንስኻ እውን ንዓይ ክትቀትለኒ። ኣብ መጨረሻ ኣነ ንስኻን ምስ ተዳኸምና ከዓኒ ሓደ ኣንበሳ መጺኡ ኣብዚ ንኽልተና ክበልዐና። ትግራይን ኤርትራን ንሓበራዊ ረብሓ ኪዳን እንተኣትየን መንግስቲ ኤርትራ ክጠልም ይኽእል እዩ ዝብሉ ወገናት ኣለዉ። ኣብዚ ዘለካ ምልከታ እንታይ እዩ? ኣነ ኣብዚ ተመክሮ ከም ዝረኣኽዎ ድሕሪ ናብ ቃልሲ ኢለ ምእታወይ፣ መንግስቲ ኤርትራ ኪዳን ይጠልም እዩ ዝብል እምነት የብለይ። ኣሜን። ምኽንያቱ ኣብ ገለገለ ጎረባብቲ ሃገራት ስለ ዝርኢ፣ ኣብ ሶማል ራእዩ፣ ከምኡ ሕጂ ኣብዛ ሕጂ ሰዓት ንባዕላ ሱዳን ራእዩ። ሕድሕድ ኩናት ክፍጠር እንከሎ ኣብ ሱዳን፣ ሚልዮናት ዝኾኑ ሱዳናውያን ኤርትራ ኣትዮም ኣለዉ፣ ስቪል ሰባት። ረድኤት ይመጽእ ኢለ ኣይሓስብን እየ። ካብቲ ዘለዎ ብዓቕሙ እዩ ኣብ ኤርትራ እቲ ዝኽእሎ ሓገዝ ዝሕግዝ፣ ዋላ እኳ 1000 ግዜ ርግጸኛ እንተዘይኮንኩ። ካልእ ኣብ ናይ ወተሃደራዊ መልክዓት እንተሪኢኺ ከዓ፣ ኣሎ ብዙሕ ምስ ሜድያታት ንሪኦስ፣ ክሳብ ነፈርቲ ሱዳን ከይህረማ ተባሂሉ ናብ ኤርትራ ዝገዓዛ ድሮናት ኣለዋ፣ ገለ ኣለዋ፣ ገለ ኣለዋ በሃል። ካልእ ትረፍ ግን ዋላ ንሱ ከም ዘለዎ ዋላ ኣይንውሰዶ እሞ፣ ካልእ ትረፍ ግን ብኤርትራ መጺኡ ንሱዳን ክትንክፋ ዝኽእል ኣካል የለን። እዚ ሓደ ንባዕሉ ካብቲ ኪዳን እዩ። መንግስቲ ኤርትራ ከዓ ኣነ ከም ዝረኣኽዎ ኣብ ናይ ኪዳን ክሳብ ዝኣክል መስዋእቲ ይወስድ ከም ዝወስድ ርእየ ኣለኹ። ምኽንያቱ እንተኢልኪ ኣብ ገለ ሱዳን፣ ኣብ ሶማል ዝነበረ ወተሃደራት ተዓሊሞም ንምክልኻል ናይ ሶማል ደው ዝበለ ሰራዊት ርኢና ኢና፣ ሰሚዕና እውን ኢና። ኣብዚ ሕጂ ዝግበር ዘሎ ናይ ሱዳን ናይ ክልተ ሓይልታት ግጭት ከዓ ተመሳሳሊ ከምኡ ንርኢ ኣለና። ስለዚ ኪዳንስ ዝጠልም ኣይመስለንን። ብርግጽ ከዓ መንግስቲ ትግራይ ብሕጂ ዘይፈርስ ኪዳን እንተኣሲሮምሲ ንህዝቢ ይኮነንስ ክንየቲ ህዝባውነት ናይ ኣቀማምጣ ስትራተጂ እውን ጭቡጥ ኪዳን ክኸውን ኣብ ዘይጠላለሙ ዝተሓናገሩን እቲ ብሕጂ ዝሓለፈ ግዜና ኣብ ሓፂር ግዜ ዝከሓሰሉ እዋን ብምዕባለታት ይኹን ብኢኮኖሚታት ክተሓጋገዙ ከም ዝኽእሉ ርግፀኛ። ምኽንያቱ ኣነ ካብቲ ዝረኣኹ ተመክሮ ማለት እዩ፣ ካብተን ካልኦት ጎረቤት ኣብዚ እኳ ዘይረኣኹ እንተኾንኩሲ ኣብቲ ካልእ ጎረቤትስ ርኢና ኢና። እዚ ማለት ብኤርትራ ዝመፅእ ስግኣት ንትግራይ ይኹን ንህዝቢ ትግራይ ኣሎ ኢለ ኣይኣምንን። ግብፂ ንምንታይ እያ ንኤርትራ ትድግፍ እየ ኢለካ። ኣሜሪካ ቦርደር ስለ ዝኾነ ወይ ናይ ባሕሪ ናይ ስዊዝ ካናል ስለ ዝምልከታ ኣይኮነትን ንግብፂ ትድግፋ። ድሕንነት ማለት እንታይ ማለት ምዃኑ ክርዳእካ ኢለ እየ። ኖ፣ ኖ፣ ናይ ግብፂ እቲ ናብ ዓዳ ዝመፅእ ኒል ተረዳላ ህይወት ግብፃውያን ተባሂሉ ስለ ዝፅዋዕ ኣብኡ ቢዝነስ ኣለዋ እንዲ ምስ ኢትዮጵያ። ኣነ ዝብለካ ዘለኹ ኣብቲ ምክራይ ዝዛረበካ ኣለኹ፣ ኣብቲ ልእላዊ መሬት ናይ ኤርትራ ሲ ንመን ተካርዮ ሲ ከመይ ገይሩ ንዓኻ ዝምልከተካ ይብልካ። ኣነ ሲ ድሕንነትና ንብለካ ኣለና። ኢትዮጵያ ሒዛ ተካርዮ ይኮንካ ዘለኻ፣ ትሸጦ ኢኻ ዘለኻ ኢና ንብለካ ኣለና። ኣንጻር ነው። ኣንተ ሓሳብ ነው። ኤርትራ ንቻይና ካርያ። ናብቲ ካሊእ ክንሰግር ምእንታን ንሕና ሓንቲ ሃገር ድሕንነታ ተረጋግፅ ትሪኦ ዘለኻ። ኣሜሪካ ድሕንነት ግብፂ ትሕሉ፣ ግብፂ ድሕንነት እስራኤል ክትሕልወላ ምእንታን እዩ። ግብፂ ንኤርትራ ትሕግዛ፣ ኤርትራ መሳርሒት ግብፂ ኮይና ንኢትዮጵያ ንክትሕዘላ እዩ። ምስ ኢትዮጵያ ስቴክ ስለ ዘለዋ ግብፂ እቲ ላይን ናይ ድሕንነት ጉዳይ እዩ። ንሕና ኣብቲ ናይ ህልውና ናይ ምህላውን ዘይምህላውን ወሰን ስለ ዘለና እዩ እምበር እንተሃሊና ሪጅናል ዝኾነ ኢምፓክትና እንዳሓየለ ክኸይድ ኢና ንደሊ፣ ህልውናና ክቕፅል ምእንታን ክዘልቕ። ንሱ ኣይእትወኩምን ኣይበሃልን፣ ስቕ ኢልና ፅብ ኣቢልና ንረኣዮ ማለት እዩ። ግን ናብቲ ዝቕፅል ሕቶና እንተንኸይድ እዩ ዝሓይሽ ዝመስለኒ። ንክልቴኹም ክሕዘኩም ወሲድና ተመላለስ ነገር ከይኸውን፣ ወየ ክንፃመድ ኣሕዋት ኢና ካሊእ ኢና እንዳተባሃለ ንስኻ ሃገር ንሕና ኤርትራውያን እናደገፍና ዘኻትል ዘለኻ ኤርትራ ሲ ዓሰብስ ንመን ከም ዘካርስ ንሃገር ንትግራይ ፍቓድ ክትሓትት ኣለዋ ትኸትለን ዘለኻ? ኣትሊስት ንዓና ወደብ ተጠቒማ ካሊእ ነገራት እትያ ክትጭፍጭፈና እትኽእል ሃገር ንኸይትረክብ ብዙሕ ፃዕሪ ክንገብር ኢና። ኢትዮጵያ ካሊእ ተኣምር ስለ ዘለዋ ኣይኮነን። እንተንሰፍሕ ዓባይ ኢትዮጵያ ሰላም ኮይና እንተትነብር ፅቡቕ ነይሩ ንኹልና። ተረዲኻን? ኢትዮጵያ ግን ትግራይ ዘየጥፈአት ዘይትነብር ምዃና ምስ ኣረጋገፅና ካብቲ ሕዚ ንብሎ ዘለና እውን ንላዕሊ ኸይድና ክንሰርሕ ንኽእል ኢና። ናይ ሕዚ ሕቶና ካሊእ እዩ፣ ናይ ፅባሕ ሕቶና ካሊእ ክኾን ይኽእል። ንበል እስኪ ኤርትራ ንኢትዮጵያ ክተካርያ ደለ እንታይ ክትገብር ትኽእል ትግራይ? ትግራይ ኢትዮጵያ ናይ ኤርትራ ባሕሪ ተጠቂማ ንትግራይ ክተጥፍእ እንድሕር ኮይና ክተጥፍእ ኣይኮነን፣ ባሕሪ ምጥቃም ኣስቤዛ ንብረት ክነግረካ እንዶ ንዓማ ንዓይ እባ ትወኒ እንትን እኮ እዩ ክካረይ በለት ዝብለካ ኣለኹ። ፅናሕማ ሰልጠነ ሓንሳብ መፅናሕ ሰልጠነ ኖ ኖ ኣብ ጌም እኮ ይቁፀር ነው እዚ ክካረ ዘይበለት። ግዜ ኢኹም ትወስዱልና እንዲኹም እምበር ሪኻ ሰልጠነ እውን ጠፊእዎ ኣይኮነ። ሸጥኩም ዶ ሸጥኩምን ኢለ ንሰልጠነ ይሓተየ፣ ሸጥኩምን መልሲ እያ። ሸይጦም ምዃኖም መረጋገፂ ኣለካ ዶ ኢለ ንዓኻ መቕሪበልካ ኣለኹ። መረጋገፂ ምቕራብ ሓንቲ እያ። እዚአን እየን እተን ሕቶ እምበር። ሸይጥና ክብለካ ኣሎ ኣይምልከተካን ክብለኒ ኣሎ። ኣነ ሸጥና ኣለካ? ኣይምልከተካን ቦታይማ ኣይምልከተካን። ብዛዕባ ምሻጥና ውዕል መን ክነግረካ? ውዕልና ክትርኢ ኣለኻ። እንታይ ኢኻ ትብል ዘለኻ? ንሃይለ መልሰሉ። ኦኬ፣ ኣምዘ ሸጥ ንዓይ ባትምሰለ ኣለኻ። ውዕልና ሲ እንታይ ባህሊ ኢኻ? እንታይ ይምልከተካ ናይ ኤርትራ ጉዳይ ኢልካኒ። ውዕልናስ መን ከርእየካ ኢልካኒ። ኤርትራዊ ያው ኣብዚ ሓሳብ ተላዒሉ ዘኒኤ ማለት እዩ። ኣብዚ ሕዚ ሰዓት ብርጌድ ንሓመዱ ምስ ኢትዮጵያ ዝገብርዎ ዘለዉ ምርኻብ ማለት እዩ። ውዕልኩም እንታይ እዩ ዝብል ሕቶ የልዒሉሉ ነይሩ ማለት እዩ። እዚ ከዓ ኣይምልከተካን ዝብል መልሲ ስለ ዝሃበ ሰዓት ዝከራኸሩ ዘለዉ ማለት እዩ። ብናይ ባዕለይ መንገዲ ግን ይፈልጦ እየ ውዕልካ ይብለካ ኣለኹ። ብናይ ባዕለይ መንገዲ እየ ዝፈልጦ። ኣለኹ እኮ ባሕሪ ናይ ኤርትራ እዩ። ንስኻ ኤርትራዊ ኮንካ ሕጂ እንታይ ይምልከተካ ክብለካ ከለኹ ተረዲእካ። ንስኻ ከም ትግራዋይ ኮንካ ኣብ ትግራይ እንታይ ይምልከተካ ክትብለኒ ሞራል ኣለካ። እንታይ ይምልከተኒ ናይ ኣነ እኮ ህዝቢ ትግራይ ሓወይ። እንታይ ትፍትፍት ኣለኻ ናትና ፖለቲካ? እንታይ ማ ይምልከተካ? ሱቕ መበል ኣብ ፖለቲካ ናይ ትእቶ። ኖ፣ ሓንሳብ ሓንሳብ ኣነ ኣደኻ እያ ድሒነ ሲካ ዘይኮነ ዘረባ ይትብል። ኣነ ደቂ ትግራይ ዘዕሊ ዘሎ ሲካ ትፍት ፍት እንታይ ትፍት ኣለካ? ትግራይ ተርሲ ካሊእ ፖለቲካ፣ ካሊእ ፖለቲካ ክትጥቀመሉ ኢኻ እዚ። ኖ፣ ክልቴኹም ሰልጠነ እውን ዕብይ እንተዘይተደጋግማ ፅብቕቲ እንድያ። እታ ስራሕካ ዝሰራሕካያ ፅብቕቲ እያ። እታ ትሰርሓ ዘለኻ ፅብቕቲ እያ። ንሓንማ ኖ ኖ ኖ ኖ ከምኡ እዚ ትኽክል ኣይኮነን። ንስኻ እውን እንተዘይተደጋግማ ፅብቕቲ እያ። እታ ትሰርሓ ፅብቕቲ ስራሕ ስለ ዝኾነት እታ ፅብቕቲ ስራሕ ብስራሓ ጥራሕ እንተትኸይድ ይግረም። እዚኣ ውዕለታ ኣይኮነትን። ሂማኒቲ ኣብዚ ዓዲ ብፈረንጂ ኣዳፕት ዝተገበራ ኤርትራውያን ኣለዋ፣ ኦሮሞ ኣለዋ፣ ኣነ ዝፈልጠን ሶማልያ ኣለዋ። ፈረንጂ እዮም ኣዳፕት ገይሮመን። ኣነ እውን ካብ ኤርትራ ወይ ካብ ሶማልያ ከምፅእ እኽእል እየ። ከምዚ ዓብዪ ፅንሓንማ ፅንሓን የብልካን ዓበይቲ ንኹንዋ ፅናሕ። ንስኻ እውን ትኽክል ኣይኮንካን፣ ዮሴፍ እውን ትኽክል ኣይኮንካን። ኣብዚ ኣበይ ትኽክል ዘይኮንና? ፅናሕማ፣ ትኽክል ዘይኮንካ ነግረካ። ሰለስተ ግዜ ኣርባዕተ ግዜ ደጊምካየ እንደዚአን፣ እዚአን ትኽክል ኣይኮናን። እቲ ምድጋም እየ ዝብለካ ዘለኹ። ኣይሓገዝካን ኣይኮነን። እቲ ምድጋም ግን ፅናሕማ ንውዕለት ኣይኮነን እኮ እዚ ንነብስኻ ኢኻ ትገብሮ። ንሸቀጥ ንንግዶ ዝብል ሲ እንታይ ትሽቀጥ ኣለ ኢኻ ትግራይ ትሽቅጥ ኣለ? እሞ ክልቴኹም ጌጋ ኢኹም እኮ ኢለካ። ንሱ እውን ታኾንካ ዘይትሽቅጥ ከ? ዋ፣ ታኾንካ ዘይትሽቅጥ ኣብ ትግራይ? ንስኻ ፅንሑ፣ ክልቴኹም ሚት ገይረኩም ኣለኹ። ኣብ ትግራይ ጥሪ ሸቃጥ እኮ ኢኻ ንስኻ።